سلامات فاميلي خميل لكم أنا سلامي إكزاوير مسكن كميل لدينا ያው ከምዝ ኩሉ ግዜ ትብሉኒ ሰራሚክ እና ቦሎፎንስ ከመይ ዘለው ናትኪ ከምኡ ጌርና ምንታይ ነስርሕ ትብላኒ ማለት እዩ ሓደ ነገር ክነግረክ ንደሊ ናሰብ ርኢኽን ደስ ክብለክን ይኽእል እዩ ግን ድሓር ምስራሕ ክኾነል ሓሳብክን ንከይትቕይራ ኣስተውዕል ኣቢልካ ንምርኣይ ፅቡቕ እዩ ሓደ ነገር ካልኣይ ነገር ክነግረክ ንደሊ ናተይ ናኸዚ የኾነይ ዓመት ገይሩ እኒኦ ያው ቀኒሱም ክኾን ይኽእል ወሲኹም ክኾን ይኽእል ሰራሚክ ማለት እዩ ካልኣይ ሳልሳይ ነገር ዝቦሎፎንና ሰራሚክ ናተይ ብጣዕሚ ልመሳሰል ብደንብ ገይረ ተቐቢለ ኢለ ርኤክ ንኽረዮ ሰራሚክ ዙናተይ 4 ክላስ ሽንት ቤት እና ክሽኔ ብሓደ ስለልተሰርሐ ኩሉ ማለት እዩ ከዚ ቦሎፎን ድወይኑ ሰራሚክ ልወይኑ ስለልተሰርሐ ቅድመ ዝለ ስለልተሰርሐ ስኢልኪ ከለር ኢኽን ትሪኦ ትኽእላምበ ዋግኡ ክተነፃፅሮ ኣይትኽእላይ ሓደ ከዚ ብጣዕሚ ወሲኹ እኒኦ ሳልሳይ ዙ ብካሬ ኢል ስራሕ ዋላ ሰራሚክ ዋላ ቦሎፎን ብካሬ ኢል ስራሕ ብቻ ግን እዚ ይመስል ናተይ ሰራሚክ እና ቦሎፎን ካልኣይ ነገር ቦሎፎን ጥራሕ ናተይ 4 ክላስ እና ዙ ሽንት ቤት እና ክሽኔ 180,000 ይወዲኡ ነይሩ ሰራሚክ ልወይኑ ማለት እዩ ሓደ ይኾነ ተሰሪሑ ካልኣይ ለት ኢልወይኑ ዝሰርሕ ባዕለሞያ እቲ ልወይኑ ስለልሰርሖ ተነፃፅሮ ኢለልክን በይ ዋግኡስ ክንድኡ ኢልክን ክትሓስቦ የብልክኒ ምስ ቤተሰብክን ከይትበኣሳ ኣነ ኩሉ ግዜ እየ ልናገር ና ዓሚ የኾነይ ናሎሙና ናትማደ ልዋዕሉ ብጣዕሚ ይፈላለዩ እኒአው ዕዳጋ ብቻ እስኻትን ተነፃፅራ ለለክን ዋግኡ እዚ ናይ ዓዲ ኮይኑ ቀዳማይ ደረጃ እዩ ብቻ ከመይ ርኢኽንኦ ኣስተያየት ክንትባን ትኽእላ እምበይ ዋጋ ናተይ ንዓሚ እዩ ናሎሚ ልወይኑ እዩ ንዓሚ ልወይኑ እዩ እና ደቂ ዓበይቲ እዚ ይመስል ብዙሓት ኣጓላት ሰራሚክና ቦሎፎን ኣርኢና ስለልበልክናን እየ እና ሎማዓንቲ እንታይ ድዩ ክነግረክ እንደልየ መሲልክን ያው ኮፍ ኢለ ንሃለኹሲ ዝኾነ ሓሳብ ይመፅለይ ከፅርገለ ደለስ ካኦስ ደለ ኣይቀርፅ ይደል ዘውዝኒኦ ፔርሙዝ በነገራችን ላይ ዓድና እኒ እንዲ ፔርሙዝ ግን ተሓፅቦ ተለኻ ብማይ ዝሑል ብጣዕሚ እዩ ልበላሾ እዚ ካብ ስዑድ የምፅዮ ብጣዕሚ ልበላሾ ክበላሾ ክብለክን ዙ ጥርሙዝ ና ውሽጡስ ይስበር ማለት እየ እና ተኽኢልክን ፔርሙዝ ተማልኣ ክብለክን ይደሊና ዓድና ፔርሙዝ ከም ናብ ስዑዲ ጭራሽ ኣይጋነይ ናብ ስዑዲ ትፈልጦ ይኹን ብማይ ዝሑል ሓፂብካ እዩ ጥዑል መፅእ እዚ ይፈላለ ማለት እዩ ግን ሓደ ነገር ክነግረክ ንደሊሲ ከዚ ቅድሚ ከዚ ሸር ዝገበርክዎ ነይረ ናገዛስ ዋይ ማእዝን ሰርሖ ኢና ዋይ ክንዲዚ ድዩ ዋግኡ ናበልክን ስዋለ ናሰተኸ እየ ዝረሮ ኢና ኣብ ናረጋዊ ስዋ እዩ ስዋ እናፈቐክና ከምኡስ ኣይትብላ በርግፅ ይርድእኒ እዩ ኣብ ስደት ኮንካ ናሰብ ገፅ ናረአኻ ብዙሕ ነገር ትምነዮ ነገራት እኒኦ ግን ኣጀኽን ከምኡ ኢልክን ተስፋኽን ኣይትቑረፃ ዘውዝኒኤሎ ፔርሙዝ ኮይኑ ኣጋር እዩ 3 ተደርዳሪ እዩ ዛና መጀመርያ ተደርዳሪት ደርሆ ሙሉእ ትትሕዝ እያ 3 እየን እዚኣ ማለት እዩ ዛና እዚኣ ተደርዳሪ ኮይኑስ ብፔርሙዝ ማለት እዩ ካብኡ የምፅእ እየና እዚ ሃምዚ ይመስል ማለት እዩ እና ከምኡ ኢልክን ተስፋስ ኣይትቑረፃ ኩሉ ግዜ ኣነ ሸር ዝገብረልክን ኣለኹ ከምኡ ግዝኣ ማለት ዘይኮነስ ንኣይ ደስ ኢልኒ ንኣኸን ደስ ለይክብለክን ይኾን ይኽእል እዩ ግን ቢያንስ ዓድናስ እዙይ የድሊ እዩ ተኽኢልክን ግዝኣ ማለት እየ እምበር ናተይስ ቆንጆ እዩ ካብ ናትክንስ ይበልፅ እዩ ማለት ይኾነይ ኣነ ደስ ኢልኒ ገዚአ እየ እኒአኹ እሞ ለይገዛእኽንሲ ከምዚ ወይ የድልየክን እዩ ልማል ያክል እየና ኣነስ ብጣዕሚ ደስ ዝብለኒ ነገርስ ኣብ ገዛ ኮፍ ትብል ከለኹስ ኮፍ ወላ ኣይመፀኒ እንደውም ዋይፋይ ንገለ ግን ስኢልካ በቃ ኩትኩት ማሊ ደስ ዝብለኒ ሓደ ነገር ከፅሪ እዚ ከዚስ ቅድሚ ሰሙን እንኳን ሓፃፂበ እየ ነይረ ግን ኣወራ ብጣዕሚ ስሒውኒ የለስ ምንም የውፅእ ኣለኹስ ጥዑ እዩ ነይሩ ሲለ ወላዊለ ገለ እየ እትይና ደቂ ዓደይ ማሕረይ ከምዚ ኣነ ኣብ ገዛየ ኮፍ ኢለ ኣብ ዝማሞቑ ገዛይ ፀጊሙኒ ድዩ መችኒ ኮፍ ኢለ ዝነብር ኣለኹ ካብ ስደት ተመሊስክን ከማይ ይግበረልክን ምስ ቤተሰብክን ማለት እዩ ሓደ ነገር ዘና ቦሎፎንና ሰራሚክ ክነግረክ እንደልየ ግን ኣጋጣሚ ንሓፃፀብኩ ነይረስ እስቲ ዘን ኣሕዋተይስ ከመይ ኢለ ከምልዑ ከርእየክን ሸር ክገብረልክን ኢለ እየና በእውነት ማሊ ለዋዕሉ ካልኣይ ርአዩለይ ኢለኩም ይሕፈርኩም ለይ እግዚኣብሔር መስገን እውነት ብጣዕሚ እየ ለመስግን እግዚኣብሔር ኣምላክ ስራሕኩም እንጀራኩም የስልጠልኩም ክብለክን ይደሊ ኣብ ገዛ ትኾን ተለኻስ ዝኾነ ደስ ዝብል መንፈስ እኒኦ እንድዒ ኩሉ ሰብ ዳ ከማይ ይኹን እና ደቂ ዓደይ ማዕረይ ለዓድኽን የብልክን
ሓሳብ ልቢኹን ሰሚሩልክን በርግፅ ዓድማትካ ኮንካ ብዙሕ ነገር ኢኻ ተስተማስል በተለይ ኣውደ ኣመት ትደኽመካ ተሎ ዋይ ምንጫሩ ኢልካ ተስፋ ትቆርፅ ግን ዓዲ ኣብኡ መፂኻ ተስፋ ቆሪፅካ ዝሰራሕካዮ ነገር ላውዚ ለለ ኩሉ ነገር ተሳኺዑ ኢልካ ትርኢ ተለኻ እንጀራኮ ሂወትኮ መሊኣ ኣይትመልእ እንጀራኮ ፀጊብካ ፀጊበ ኢልካ ይትሓድጋይ ትፈልጦ ኣለለክን ግን እዚ በቃ ቅልል ዝበለ ኑሮስ ክነብር ደንየኒ ኢልክን በዓልክን ርእስክን ኣእሚንክን ተኮይኑ እዩ እምበር እንጀራ ኣፍ ደለልስኻትን ዝሓደ ፉቕ ሰሪሑ እዩ እሞ ኣነ ክሰርሕ ዓርኪ እዚ ሰሪሓ እያ ሙዚ ክሰርሕ ኢልክን ርእስክን ተእምኖ የብልክኒ ናዓልክና ናዓልክን ጥራሕ ክትምነያ ትኽእለና ዝተመናኽኖ ኣይስእንክን ደቂ ዓደይ መሓረይ ፅሩያት ያው ፅሬትና ናይ ሎማዓንቲ እዚኣ ትመስል ደቂ ዓደይ ፅሩያት ሰብስክራብ ኣይትውሕዱ ብዙሕ ሰብ ይሪኦ ኣሎ ግን ሰብስክራብ ኣይውስኹለይ ላይክ ለገብሩ ምክንያቱ ላይክ ሸር ስለልገብሩ ፌስቡክ ማለት እዩ ርእይቶኹም ሓሳብኩም ለዋላ ፀርፊ ይኹን ፀሓፉለይ ችግር የብሉይ ምክንያቱ ኣነ ኩሉ ነገር ተቐባሊት እየ እና ንዋዓንቲ ውዕሎና ቀዳም ውዕሎና ማለት እዩ እዚ ይመስል ኩትኩትኩትኩት ልብል ኣይሰኣን ማለት እዩ ዝሮ ግን እንታይ ኣይክለኩም ደልየ ነይረ ንዓለኹም ይፍጠረልኩም ኣትም ህዝቢ ንዓለኹም ይፍጠረልኩም በእውነት ናማትኩም ቆልዓ የብልኩም ዘነው ዝኒኦ ፍራዋል ሒዘየን ይኹንለሲ ኣጋጣሚ ካርጎ ክገብር ከለኹ የሽ ካርጎ ገይረየንና ብጣዕሚ እየን ደስ ዝብላ ኣብ መሬት ተገይረየን ያ ሚጣ ትበላሸየን እየ ናበልኩ ኣብዚ ሓንቲ ትገብረለን እንተሎ ክለስ ደስ በሃልቲ እየን ዝሮ ግን እንታይ ኣይክለኩም ዝሮ ረእይዎ ብደንብ ጌርኩም